ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎም ሰሉስ 13 ለካቲት ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታት ተኻፍልም። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ብዝተወደበ መልክዕ ከም ዝሰርሑ ገሊጾም። ኣብ ንኡስ ዞባ እምኒ ሓይሊ ውፅኢት ተምሃሮ ንምምሕያሽ ዝተሰላሰለ መደባት ፍረ ሂቦም። ኣብ ንኡስ ዞባ ሰንዓፈ ናብ ላዕላይን ታሕታይን መርበድ ዝኣቱ ሓድሽ ናይ ሓመድ ጽርግያ ብወፈራ ይስራሕ ኣሎ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ሽበራዊ ተርእዮታት ኮይኑ ከም ዘሎ ተገሊጹ። ንእስራኤል ዝግበር ዘሎ ወተሃደራዊ ደገፍ ክቋረጽ ዝቐርብ ጻውዒት እናሓየለ ይመጽእ ኣሎ። ኣብ መንጎ ሰራዊት ኣርሜንያን ኣዘርባይጃንን ሓድሽ ግጭት ከም ዝተወልዐ ተቓሊዑ። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ብደረጃ ማሕበር ተጠርኒፎም ንዘካይድዎ ወለንታዊ ልግሲ ደም ኣብ ዓመተ 2024 ብዝተወደበ መልክዕ ከም ዝቕጽልዎ ዋና ጸሓፊ ማሕበር ኣቶ ይትባረኽ ሃይለ ገሊጾም። ንሱ ነዚ ዝገለጸ ኣባላት ማሕበር ሎሚ 13 ለካቲት ብዝትካእ ደም ዘይትትካእ ህይወት ነድሕን ብዝብል ዕላማ 50 ከረጺት ደም ኣብ ዝለገስሉ ኣጋጣሚ እዩ። ኣብቲ ማሕበር ኣዋሃዲ መደብ ወለንታዊ ልግሲ ደም መንእሰይ ጴጥሮስ ዮሴፍ ብወገኑ ማሕበሮም ካብ 2019 ኣትሒዙ ብጥርኑፍ ንመበል 10ይ ግዚኡ ደም ይልግስ ከም ዘሎ ብምጥቃስ ዛጊት 500 ከረጺት ደም ከም ዝለገሱ ሓቢሮም። ኣባላት ማሕበር ብግዲኦም ኣብ ርእስቲ ደም ብምልጋሶም ዝፈጥረሎም ሕልናዊ ዕግበት ኩነታት ጥዕኖም ከረጋግጹ ከም ዝሓገዞም ብምጥቃስ ኩሉ ኣካል ሕብረተሰብ ተመሳሳሊ ተበግሶ ክወስድ ተላብዮም። ኣብ ሃገራዊ ባንክ ደም ኤርትራ ሓላፊ ኣገልግሎት ልግሲ ደም ኣቶ መሓሪ ብርሃም ከምኡውን ነርስ ሳምራዊት ዕቑባይ ብግዲኦም ኣብ ሃገርና ቀረቡ ሕሱስ ደም ካብ ናይ ካልኦት ሃገራት ፍልይ ዘብሎ ኣብ ወለንታዊ ልግሲ ደም ዝተመርኮሰን ብዘይ ክፍሊት ዝልገስን ብምዃኑ እዩ ድሕሪ ምባል ኣብ ዓመተ 2024 ወለንታዊ ልግሲ ደም ንምስሳኑ ብዝተወደበ መልክዕ ክስራሕ ተማሕጺኖም። ኣብ 2023 ካብ መላእ ሃገር ዝተኣከበ ልግሲ ልዕሊ 15,000 ከረጺት ደም 83% ናይ ዝነበረ ጠለብ ከም ዝሸፈነ ካብ ሃገራዊ ባንክ ደም ኤርትራ ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ እምኒ ሓይሊ ውፅኢት ተምሃሮ ንምምሕያሽ ብውህደት ሕብረተሰብ፣ መምህራን፣ መሓውር ምምሕዳርን ካልኦት ኣካላትን ዝተሰላሰለ መደባት ፍረ ከም ዝሃበ ሓላፊ ትምህርቲ ኣብቲ ንኡስ ዞባ መምህር መሪሕ ኪሮስ ገሊጾም። ኣብ ዝተኻየደ ገምጋም ቀዳማይ ፍርቂ ዓመት ኣብ ዘቕረቦ ጸብጻብ መምህር መሪሕ መጠን ምሕላፍ ተምሃሮ ኣብ መባእታ 95%፣ ኣብ ማእከላይ ደረጃ 77%፣ ኣብ ካልኣይ ደረጃ ድማ 69% ከም ዝነበረ ብምጥቃስ እዚ ውፅኢት እዚ ዘዛኒ ክኸውን ስለ ዘይግባእ ኣብ ካልኣይ ፍርቂ ዓመት ንዝበረኸ ውፅኢት ክስራሕ ኣዘኻኺሮም። ሓላፊ ጨንፈር ትምህርቲ ዞባ ደቡብ መምህር ትዝጊ ኪዳነ ብወገኑ መንግስቲ ብቕዓትን ዝርግሐን ትምህርቲ ንምውሓስ ኣበርቲዑ ኣብ ዝሰርሓሉ ዘሎ እዋን ብኩሉ መዳይ ብቑዕ ተምሃራይ ንምፍራሕ ብውህደት ክስራሕ ኣተሓሳሲቦም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፈቓዱ ብወገና ዕቤት ውፅኢት ትምህርቲ ንምርጋጽ ንዝካየድ ዘሎ ንጥፈታትን ውፅኢቱን ብምጓስ ዝያዳ ንምሕያሉ ምምሕዳር ናይቲ ንኡስ ዞባ እጃሙ ከም ዘበርክት ኣረጋጊጻ። ተሳተፍቲ ብወገኖም ኣብ መስርሕ ምምሃርን ምስትምሃርን ዘጋጥሞም ጸገማት ድሕሪ ምቕራብ ጽበት መምሃሪ ክፍልታትን ሕጽረት ሰደቓታትን ክፍታሕ፣ ቀጽሪ ዘይብለን ኣብያተ ትምህርቲ ክስራሓለን ከምኡውን ዋሕዲ መምህራንን እርጋን መጻሕፍትን ፍታሕ ክናድየሉ ተማሕጺኖም። ኣብ ንኡስ ዞባ እምኒ ሓይሊ 15 ናይ ቅድመ ትምህርቲ፣ 24 ናይ መባእታ፣ ትሽዓተ ናይ ማእከላይ ደረጃ ከምኡውን ሰለስተ ናይ ካልኣይ ደረጃ ኣብያተ ትምህርቲ ክህልዋ እንከለዋ ብጠቕላላ ን18,670 ተምሃሮ ኣገልግሎት ይህባ ኣለዋ። ሃማደ ጨንፈር ኣውሮጳ ኣብ ዘካየዶ ዓመታዊ ኣኼባ ዕማማቱ በድማዕነት ምትግባር መሳርዑ ስጢሙ ብውጥን ክጓዓዝን ንቑሕ ኣበርክቶ ክገብርን መዘኻኸሪ ቀሪቡ። ብመልክዕ ጸብጻብ ንዝተዳለወ ትሕዝቶ ተስፋ ልደት መብራህቱ። ሃማደኤ ጨንፈር ኤውሮጳ ብ3ን 4ን ለካቲት ኣብ ከተማ ፍራንክፈርት ጀርመን ዓመታዊ ኣኼብኡ ቃኒዑ። ፕሬዚደንት ሃማደኤ ወይዘሮ ተኽኣ ተስፋ ሚካኤል ካብ ኣስመራ ብማንዛ ኣብ ዘስምዐቶ መኽፈቲ ቃል፣ ኣብ ውድባውን ቅርጻውን ጉዳያት ከምኡውን ፖለቲካውን ማሕበራውን ንጥፈታት ማሕበር ብሓፈሻ፣ ሃማደኤ ጨንፈር ኤውሮጳ ድማ ብፍላይ መብርሂ ሂባ። ወይዘሮ ተኽኣ ኣብ መድረኻዊ ዕድላትን ብድሆታትን ሃማደኤ ጨንፈር ኤውሮጳ ኣመልኪታ ኣብ ዝሃበቶ መግለጺ፣ ዕማማቱ ብኣድማዕነት ንምትግባር መሳርዑ ኣስጢሙ ብውጥን ክጓዓዝን ንቑሕ ኣበርክቶ ክገብርን ድሕሪ ምዝኽኻር፣ ተጀማሚሩ ዘሎ ምውርራስ መንእሰያት ኣባላት ብዝሓየለ ክስርሓሉ ኣዘኻኺራ። ኣደ መንበር ሃማደኤ ጨንፈር ኤውሮጳ ወይዘሮ ንግስቲ ጸጋይ ብወገና፣ ንኩነታት ማሕበርን መጻኢ መደባቱን ብምግላጽ፣ ኣባላት ከም ወትሩ ኣበርክቶአን ከበርኻ ተላብያ። ተሳተፍቲ ኣብ ዝሓለፈ መድረኻት ኣብ ዝተሰላሰለ መደባትን ዝተቐስመ ተመክሮን ብሰፊሑ ድሕሪ ምዝታይ፣ ኣብ መጻኢ ከስርሐን ዝኽእል መምርሒታትን ቅርጽታትን ኣጻፊፈን። ብዘይካዚ ንጥፈታት ማሕበር ማእከል ዝገበረ ኣስተምህሮታት ቀሪቡን ተዘትዩሉን። ኣባላት እቲ ጨንፈር ኣብ መወዳእታ መደባት ስራሕ ንምዕዋት ከም ወትሩ ድልውነተን ኣረጋጊጸን። ኣብቲ ኣኼባ ጠቕላሊ ቆንስል ኣቶ ክብረኣብ ተኸስተ፣ ከምኡውን ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደን ኣቦ ወንበር ሃገራዊ ሽማግለ ኤርትራውያን ኣብ ጀርመን ኣቶ ዮሃንስ መብራህቱን ቃል ኣስሚዖም። ኣብ ንኡስ ዞባ ሓጋዝ ማሕበረ ቁጠባዊ ኩነታት ሓርበኛታት ስንኩላን ኲናት ንምምሕያሽ ብዕቱብ ክስራሕ ብ8 ለካቲት ኣብ ዝተኻየደ ኣባላት ማሕበር፣ ኣመሓደርቲ ከባብን ናይ ስራሕ መሻርኽትን ዝተሳተፎ ሰሚናር ጻውዒት ቀሪቡ። ሓላፊ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዞባ ዓንሰባ ኣቶ ሽምወለ ወልደገርግሽ ኣብ ዝሃቦ መግለጺ፣ ስንኩላን ካብ ተጸባይነት ተገላጊሎም ኣፍረይቲ ንክኾኑ ማሕበር በብእዋኑ ኣድላይ ደገፍ ይገብርን ናይ ምጥያስ መደባት የተግብርን ከም ዘሎ ጠቒሱ፣ ኣባላት ማሕበር ውዳቤኦም ብምሕያል ኣበርቲዖም ክዓዩ ኣዘኻኺሮም። ዕላማ እቲ ሰሚናር ኩነታት ኣባላት ብቐረባ ብምፍላጥ መነባብሮኦም ዘመሓይሽሉ ባይታ ንምንዳይ ከምኡውን ውዳበ ደቂ ኣንስትዮ ንምሕያል ምዃኑ ጠቒሱ ድማ፣ ኣብ ውሽጥን ወጻእን ዝነብሩ ዜጋታት ንዝገብርዎ ዘለዉ ደገፋት ሞጒሶም። ኣቶ ሽምወለ ኣብ ሓጋዝ ዝተደኮና ትካላት ሕብስቲ፣ ኣብያተ መግብን እንዳ ነዳድን መነባብሮ ስንኩላን ኣብ ምምሕያሽ ዓብዪ ኣስተዋጽኦ ይገብራ ከም ዘለዋ ብምጥቃስ፣ ኣባላት ማሕበር ዝወስድዎ ልቓሕ ዘዋሪ ስለ ዝኾነ ኣብ እዋኑ ክመልስዎ ተላብዮም። እቲ ሰሚናር ኣማእዛኒ ስለ ዝኾነ ቀጻልነት ክህልዎ ዘዘኻኸሩ ተሳተፍቲ ብወገኖም፣ ማሕበር ጠለባት ሓርበኛታት ስንኩላን ኣብ ምምላእን ኩነታቶም ኣብ ምርግጋጽን ሓያል ጻዕሪ ከካይድ ጸዊዖም። ኣብ ንኡስ ዞባ ሓጋዝ ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ዝተጠርነፉ 32 ደቂ ኣንስትዮ ዝርከብዎም 331 ኣባላት ኣለዉ። ኣብ ንኡስ ዞባ ሰንዓፈ ነበርቲ ምምሕዳር ከባቢ ጎሎ ዘለዎም ናይ መጓዓዝያ ጸገማት ንምቅላል ናብ ላዕላይን ታሕታይን መርበድ ዝኣቱ ሓድሽ ናይ ሓመድ ጽርግያ ብወፈራ ይሰርሑ ኣለዉ። ወኪል ኤሪና መሓመድ ኣይፈራሕ ዝለኣኾ ጸብጻብ ኣሎ፣ ኣማኑኤል ገብራይ ከቕርበልና እዩ። ኣብ ንኡስ ዞባ ሰንዓፈ ካብ ቀንዲ ጽርግያ ሰንዓፈ ጎሎ ናብ ዓድታት ላዕላይን ታሕታይን መርበድ ዝኣቱ ሓድሽ ናይ ሓመድ ጽርግያ ብህዝባዊ ወፈራ ይዕመም ኣሎ። ብመሰረት ሓበሬታ ኣመሓዳሪ ምምሕዳር ከባቢ ጎሎ ኣቶ ዓብደላ ኣሕመድ፣ እቲ ዝስራሕ ዘሎ መስመር ካብ ጎሎ ንሸነኽ ሰሜናዊ ምብራቕ ዝወስድ ኣቐዲሙ መንገዲ ኣጋር ዝነበረ ኮይኑ፣ ንዝጸንሖም ናይ መጓዓዝያ ጸገም ንምቅላል ይዓምዎ ከም ዘለዉ ኣረዲኦም። ኣቶ ዓብደላ ወሲኹ፣ ብዘይካቲ ኣብ ምጽጋንን ምስራሕን ናይ ሓመድ ጽርግያ ዘተኮሩ ወፈራታት፣ ነበርቲ ተወዲቦም ኣብ ምፍዋስ ማይ ኩዖታት፣ ምስራሕ ቅናታዊ ዛላን ምግራብን እውን ይነጥፉ ከም ዘለዉ ሓቢሮም። ኣብዚ ምምሕዳር እዚ ሓያል ማእቶታዊ ንጥፈታት እዩ ዝካየድ ብህዝቢ። ምዕቃብ ማይን ሓመድን ኣብ ግራውቲ፣ ኣብ ጎቦታት፣ ከትርታት ኣብ ሩባ፣ ጽርግያ፣ ምግራብ፣ ምስራሕ ቤት ትምህርቲ፣ ኣብያተ ትምህርቲ፣ እዚታት እዩ ዝስራሕ። ኣብዚ ማእቶት ኣብ መዓልቲ 555 ሰብ እዩ ዝዋፈር ካብ ህዝብና። ኣብ ኣጋራ ናይ ቤት ትምህርቲ ምስራሕ ኣለና። ኣብ ማልሕደጋ ዛላታትን ናይ ከትሪታት ኣለና። መርበድን ጎሎን ከኣ እዛ ጽርግያ እዚኣ ናይ ጽርግያ ጎሎ መርበድ ዝሰርሑ ኣለዉ መዓልታዊ። ተሳተፍቲ ብወገኖም፣ እቲ ዝሰላሰል ዘሎ ሓድሽ ናይ ሓመድ ጽርግያ ምስ ተዛዘመ፣ ብቐንዱ ኣብ ምምልላስ ሕሙማት ናብ ትካላት ጥዕና ዝጸንሖም ጸገም ከም ዘቃልል ጽኑዕ እምነት ከም ዘለዎም ኣብሪሆም። ካብ ጎሎ ንመርበድ ትኸይድ ንሰርሕ ኣሎና። ምስራሕና እንተኾይኑ፣ ምሉእ ዕድመና ጥንስቲ ክንሽከም፣ ሓራስ ክንሽከም፣ ክሳብ ሰንዓፈ፣ ክሳብ ጎሎ መከራ ስለ ዝበዝሐና፣ ኸላስ ናብ ጽርግያ ቆሪጽና፣ ኸላስ ክንሰርሕ ተበጊስና ንሰርሖ ኣሎና። ካብቲ መጋቢት ጽርግያ ናብዚ 4 ኪሎ ሜትር ዝኸውን ከይድና ኣለና። እዚ ኸኣ ክሳብ ዝከኣለና ክንቅጽሎ ኢና። ሓገዝ ግን የድልየና እዩ። ናይ ማሽነሪ፣ ናይ ካልእ ካልእ ሓገዛት የድልየና እዩ። ምምሕዳር ከባቢ ጎሎ ካብ ሰንዓፈ ንሸነኽ ምብራቕ ኣስታት 12 ኪሎ ሜትር ርሒቓ ትርከብ ኮይና፣ 3880 ነበርቲ ኣለውዋ። ክቡራትን ክቡራንን፣ ዝስዕብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድመኩም። ሃገራት ምዕራብ ሽበራ ንምቅላስ ብዝብል ምኽንያት ኣብ ኣፍሪቃ ወተሃደራዊ ወፍሪ ድሕሪ ምጅማረን፣ ሽበራዊ ተርእዮታት ኣብታ ኣህጉር ከም ዝሳዕረረ መጽናዕታዊ ጸብጻባት ሓቢሮም። እቲ ተርእዮ ብፍላይ ኣብ ዞባ ምዕራብ ኣፍሪቃን ሶማልያን ከቢድ ሰብኣውን ጸጥታውን ክሳራታት ከውርድ ከም ዝጸንሐ እቶም ጸብጻባት የረድኡ። ካብ 2012 ጀሚሩ ኣብ ዞባ ሳሕል ክካየድ ዝጸንሐ ግዳማዊ ወተሃደራዊ ወፍሪ ብዘስዓቦ ጸጥታዊ ጸገማት ኣሽሓት ሰባት ከም እተቐትሉን ጸጥታዊ ቅልውላው ናይቲ ዞባ ከም ዝኸረረን ዝፍለጥ እዩ። በቲ ሳዕቤን ዝተቖጥዓ ማሊ፣ ኒጀርን ቡርኪና ፋሶን ዝርከበን ሃገራት ዞባ ምዕራብ ኣፍሪቃ ኣብ መሬተን ክካየድ ዝጸንሐ ግዳማዊ ወተሃደራዊ ወፍሪ ከብቅዕ ከም ዝወሰና ዝዝከር እዩ። ሽበራ ንምቅላስ ብዝብል ምስምስ ኣብ ካልእ ከባቢታት ዓለም ዝካየድ ዘሎ ግዳማዊ ወፍሪ እውን ቀንዲ ጠንቂ ጸጥታውን ወተሃደራውን ጸገማት ኮይኑ ከም ዘሎ ናይ ቀረባ ተዓዘብቲ ይገልጹ። ዕላማ እቲ ወፍሪ ውልቃዊ ረብሓታት ንምውሓስ ብሓፈሻ፣ ጸጋታት ንምዝማት ድማ ብፍላይ ምዃኑ እዩ ዝሕበር። ንእስራኤል ዝግበር ዘሎ ወተሃደራዊ ደገፍ ክቋረጽ ጸሓፊ ፖሊሲ ጉዳያት ወጻኢ ኣውሮጳዊ ሕብረት ጆሴፍ ቦሬል ጸዊዑ። ጆሴፍ ቦሬል ትማሊ 12 ለካቲት ንላዕለዎት ሰብ መዚ ኣባል ሃገራት ናይቲ ሕብረት ኣብ ቤልጅም ኣብ ዝሃቦ መግለጺ፣ እስራኤል ኣብ ወሽመጥ ቃዛ እተካይዶ ዘላ ኣልማሚ ደብዳብ ንሰላማውያን ሰባት ግዳይ ይገብር ከም ዘሎ ብምሕባር፣ መሻርኽታ ወተሃደራዊ ደገፍ ካብ ምግባር ክቑጠባ ኣተሓሳሲቦም። ይኹን እምበር፣ ጆሴፍ ቦሬል ዘቕረቦ ጻውዒት፣ ኣሜሪካ ካብ እትርከበን መሻርኽቲ እስራኤል ተቐባልነት ክረክብ ከም ዘይክእል ብኣግኡ ይእመት። እስራኤል ኣብ ወርሒ ጥቅምቲ 2023 ኣብ ልዕሊ ወሽመጥ ቃዛ ወተሃደራዊ ስርሒት ካብ እተበግስ ንደሓር፣ ካብ ኣሜሪካ ልዕሊ 13 ቢልዮን ዶላር ዝዋግኡ ወተሃደራዊ ደገፍ ከም ዝረኸበት ጸብጻባት የረድኡ። ኣሜሪካ ንእስራኤል ዓመታዊ ኣስታት 4 ቢልዮን ዶላር ዝዋግኡ ወተሃደራዊ ሓገዝ ከም እትገብረላ እዩ ዝሕበር። እዚ ከምዚ ኢሉ እንከሎ፣ ላዕለዋይ ቤት ፍርዲ ሆላንድ ሃገሩ ናብ እስራኤል እትልእኾ ወተሃደራዊ ደገፍ ከተቋርጾ ከም ዝወሰነ ተቓሊሑ። እስራኤል ኣብ ወሽመጥ ቃዛ ንኣህጉራዊ ሕጊ ዝጥሕስ ተግባራት ትፍጽም ከም ዘላ ብምሕባር እዩ እቲ ቤት ፍርዲ ነቲ ውሳኔ ከም ዝሃበ ዝግለጽ ዘሎ። ብደብዳብ እስራኤል ዛጊት ልዕሊ 28,000 በርጌስ ፍልስጤማውያን ከም እተቐትሉ ጸብጻባት የረድኡ። ትማሊ 12 ለካቲት ኣብ መንጎ ሰራዊት ኣርሜንያን ኣዘርባጃንን ሓድሽ ግጭት ከም እተወልዐ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ ዶባተን ዘጋጠመ ግጭት ሰብኣዊ ክሳራ ከም ዝወረደ ዝጠቕሱ ጸብጻባት፣ ክልቲኣተን ሃገራት በቲ ጉዳይ ሕድሕደን ይወቓቐሳ ምህላወን ኣረዲኦም። ኣዘርባጃን ነቲ ተኹታኹ ክትብል ዝገለጸቶ ግጭት ሰራዊት ኣርሜንያ ከም ዝጀመሮ ብምውቃስ፣ ንምዕባሌታቱ ትከታተሎ ከም ዘላ ኣረዲኣ። ኣርሜንያን ኣዘርባጃንን ኣብ ዓመተ 2020 ብዘካየድኦ ንሽዱሽተ ሳምንታት ዝቐጸለ ዕጥቃዊ ግጭት፣ ካብ ክልቲኡ ወገን ህይወት 6500 ሰባት ከም ዝጠፍአ ዝዝከር እዩ። ይኹን እምበር፣ ኣዘርባጃን ዝሓለፈ ዓመት ብዘካየደቶ ወተሃደራዊ ስርሒት፣ ንኣከራኻሪ ዞባ ናጎርኖ ካራባኽ ከም እተቖጻጸረቶን ልዕሊ 100,000 ኣርሜንያውያን ነበርቱ ናብ ዓዶም ከም ዝሃደሙን ዝፍለጥ እዩ። ድሕሪ እቲ ፍጻመ፣ ክልቲኣተን ሃገራት ዘተ ሰላም ከም ዝጀመራን እወታዊ ገስጋስ የርኢ ከም ዘሎን እዩ ክሕበር ጸኒሑ። ክልቲኤን ሃገራት ኣብ ፈለማ 1990ታት ብዘካየድኦ ውግእ ኣስታት 30,000 ሰባት ከም ዝሞቱ ጸብጻባት የረድኡ። ኣብ ኪንሻሳን ካልኦት ዓበይቲ ከተማታትን ዲሞክራሲያዊት ሪፓብሊክ ኮንጎ ትማሊ 12 ለካቲት ኣንጻር ሃገራት ምዕራብ ዝቐንዐ ናይ ተቃውሞ ሰልፊ ተኻይዱ። ሰልፈኛታት ብሩዋንዳ ከም ዝድገፍ ዝግለጽ ዕጡቕ ጉጅለ M23 ኣብ ምብራቓዊ ኮንጎ ንዘካየዶ ዘሎ መጥቃዕትታት ንምግታእ ሃገራት ምዕራብ ብሓፈሻ ኣሜሪካን ቤልጅምን ድማ ብቐንዱ ስጉምቲ ዘይምውሳደን ኮኒኖም። እቶም ባንዴራ ኣሜሪካን ቤልጅምን ዘቃጸሉ ሰልፈኛታት ንምብታኖም ምስ ዝተዋፈሩ ኣባላት ጸጥታ ብምግጫዎም ሓያሎ ከም ዝቖሰሉን ከም ዝተቐየዱን ተሓቢሩ ኣሎ። መንግስቲ ሩዋንዳ ነቲ ብዲሞክራሲያዊት ሪፓብሊክ ኮንጎ ዝቐርበላ ክሲ ብተደጋጋሚ ክትነጽጎ ጸኒሓ እያ። እዚ ናይ ተቃውሞ ሰልፊ ዝካየድ ዘሎ ዕጡቕ ጉጅለ M23 ኣብ ምብራቓዊ ሸነኽቲ ሃገር ዝዓበየት ከተማ ጎማ ንምቁጽጻር መጥቃዕትታቱ ኣሐይልዎ ኣብ ዘለወሉ እዋን እዩ። ኣሽሓት ነበርቲ ከተማ ጎማን ከባቢያን ናብ ማዓስከራት ውድብ ሕቡራት ሃገራት ከም ዝወሓዙ እዩ ዝግለጽ ዘሎ። ሓረስቶት ፖላንድ ዋሕዚ ካብ ዩክሬን ዝግበር እታዊ ኣካልን ካልእ ሕርሻዊ ፍርያትን ንእቶቶም ብኣሉታ ከም ዝጸልዎ ብምግላጽ፣ ምስቲ ሃገር ንዘራኽብ ዶባት ብምዕጻው ዝጀመርዎ ሰላማዊ ሰልፊ ከም ዝቐጸልዎ ተጋዊሑ። እቶም ሓረስቶት ትራክተራትን ካልእ ሕርሻዊ ማሽነሪታትን ተጠቒሞም ነቲ ምስ ዩክሬን ዘራኽብ መስመራት ናይ ምዕጻው ስጉምቲ ከም ዝወሰዱ እውን ተሓቢሮም። ንሳቶም ብሕሱር ዋጋ ዝግበር እታው ፍርያት ዩክሬን ዕዳጋታት ከም ዘቃወሰ ብምግላጽ ደው ክብል እዮም ዝጽውዑ ዘለዉ። ኮሚሽን ኣውሮጳ ሕብረት ንፖላንዳውያን ሓረስቶት ፊናንሳዊ ደገፍ ክግበር እኳ እንተወሰነ፣ እቶም ሓረስቶት ግን እኹል ከም ዘይኮነ ብምግላጽ፣ ናብ ፖላንድ ዝኣተወ ፍርያት ዩክሬን ዝኾነ ኣእካል ናይ ምቅጻል ስጉምቲ ከም ዝወሰዱ እዩ ዝግለጽ ዘሎ። ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዝወሰንኦ እገዳታት፣ ሩስያ ኣብ ጸሊም ባሕሪ ብዝርከብ ወደባት ዝግበር ሰደድ ሕርሻዊ ፍርያት ዩክሬን ናይ ምእጋድ ስጉምቲ ከም ዝወሰደት ዝፍለጥ እዩ። ኣውሮጳ ሕብረት በዚ እገዳታት ሩስያ ብኸቢድ ብኣሉታ ንዝተጸልወ ቁጠባ ዩክሬን ንምድጋፍ፣ ፍርያት ናይታ ሃገር ናብ ጎረባብቲ ሃገራት ክኣቱ ማዕጾ ከም ዘርሓወ ዝዝከር እዩ። እንተኾነ ግን፣ እቲ ስጉምቲ ንሕርሻዊ ፍርያት ናይተን ፖላንድ እትርከበን ሃገራት ብኣሉታ ይጸልይዎ ከም ዘሎ ኸኣ ይግለጽ። መንግስቲ ሩስያ ኣብ ልዕሊ ላዕለዎት ሰብ መዚ፣ ምሁራትን ተመራመርቲ ታሪኽን ዝርከብዎም 18 ብሪጣንያውያን እገዳ ከም ዝወሰነ ትማሊ 12 ለካቲት ኣፍሊጡ። እቶም ዝተኣገዱ ብሪጣንያውያን ንሩስያ ኣብ ምጽላምን ንኲናት ዩክሬን ኣብ ምጉሃርን ተዋፊሮም ከም ዝርከቡ እዩ ሚኒስትሪ ጉዳያት ወጻኢ ሩስያ ከሲሱ። ኣባላት ካቢኔ፣ ወከልቲ ዝተፈላለያ ኣሃዱታት ጸጥታን ተመራመርቲ ታሪኽን ብሪጣንያን ኣብ ዝርዝር ናይቶም ዝተኣገዱ ሰፊሮም ኣለዉ። ሩስያ ነዚ ውሳነ እዚ ዝወሰደት፣ ኣብ መንጎ ብሪጣንያን ዩክሬንን ድሕሪ ዝተኸተመ ሓድሽ ጸጥታዊ ውዕል፣ ብሪጣንያ ኣንጻር ሩስያ እትገብሮ ዘመተን ንዩክሬን እትቕርቦ ወተሃደራዊ ደገፍን ኣሐይላቶ ከም ዘላ ኣብ ዝጋዋሓሉ ዘሎ እዩ። ብዘይካዚ፣ መንግስቲ ብሪጣንያ ንሓያሎ ጋዜጠኛታት ዝተፈላለያ ማዕከናት ዜና ሩስያ ኣብ ሃገሩ ከይነጥፉ፣ ከምኡውን ማዕከናት ዜና ሩስያ ኣብ ግዝኣቱ ከየቃልሓ ምእጋዱ ዝዝከር እዩ። ብሪጣንያ ኲናት ዩክሬን ኣብ ለካቲት 2022 ካብ ዝውላዕ ንደሓር፣ ንዩክሬን ናይ ልዕሊ 3 ቢልዮን ዶላር ወተሃደራውን ገንዘባውን ደገፍ ከም ዝገበረት ጸብጻባት የነጽሩ። ክቡራትን ክቡራንን፣ ዜናታት ንምዝዛሙ ኣርእስተ ዜና ክደግመልኩም። ኣባላት ማሕበር ወነንቲ ታክሲ ዞባ ማእከል መደባት ሃገራዊ ባንክ ደም ንምዕዋት ብዝተወደበ መልክዕ ከም ዝሰርሑ ገሊጾም። ኣብ ንኡስ ዞባ እምኒ ሓይሊ ውጽኢት ተምሃሮ ንምምሕያሽ ዝተሰላሰለ መደባት ፍረ ሂቡ። ኣብ ንኡስ ዞባ ሰንዓፈ ናብ ላዕላይን ታሕታይን መርበድ ዝኣቱ ሓድሽ ናይ ሓመድ ጽርግያ ብወፈራ ይስራሕ ኣሎ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ሽበራዊ ተርእዮታት ኮይኑ ከም ዘሎ ተገሊጹ። ንእስራኤል ዝግበር ዘሎ ወተሃደራዊ ደገፍ ክቋረጽ ዝቐርብ ጻውዒት እናሓየለ ይመጽእ ኣሎ። ኣብ መንጎ ሰራዊት ኣርሜንያን ኣዘርባጃንን ሓድሽ ግጭት ከም እተወልዐ ተቓሊሑ። ክቡራትን ክቡራንን፣ ንሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።